ብሩህ ተስፋ ህይወት ንሕጂኣ ፍሬኣ ትጥቀመላ ንዓለም ሪኢኻ ኢድካ ይትሃበላ ተፃወርነትካ ምሉእነት ክኾነልካ ተስፋ ኸይቆረፅካ ክሳብታ ዘለኻ ብናይ ትማል ተመሃር በቲ ነዊሕ ጉዕዞ ነዚ ሓፃር ዕድሜኻ ንምንታይ ትቕንዞ ሞራልካን ኒሕካን ብሞራል ሓዞ ብኣታታት ተስፋታትካ መፍትሖ ክርከቦ ዘሰናኸለካ ዘበለ ብግቡእ ከተንብቦ ዓለም ረኣያ ናበይ ናበይ ትሻበብ ምስተን ቁኑዓት ሰባት ብትሕትና ተላዘብ መፍትሕ ሽግራትካ መታን ክርከብ ብውሽጥኻ ይትሳቐፍ ፈፂምካ ይትሕሰብ ትዕግስትኻ የሕይል ኢድካ ይትሃብ ብርሃን ተስፋ ሒዝካ ንቕድሚት ትሓንበብ ተስፋ ቐበፅ ከይረኽበካ ሕማም ተላገብ ባድርነት ኣልቦ ኸይትኸውን ብዘይ መኽሰብ ሕልና ይሃለኻ ኣንታ ወዲ ሰብ ክንደይ ጊዜ እሞ ክበሃለካ ዓገብ ልብኻ ኽቐስን ሰላም ክትረክብ ነብስኻ ፈቲሽካ ምስ ሰባት ቀረብ ቁርም ተሓሸካ ኸብ ዘለኻዮ ህሞት ደርግፍፍ ኣይትበል ዓይንኻ ኣይተዓመት ንረቢ ተወከለ እዩ ዝቐስን ዝዕወት ሰባት ይህልው እዮም ንዓኻ ዝሕርቑ ንጽቡቕካ ገሪፎም ንኽፋእ ዘራቕቑ ስኖም ነስሓቐ ካብ ሓቂ ዝረሓቑ ብሓሰት ቦረ ብሕሜት ተጨማልቑ ዝበሉ ይመሉ ዝበሉ ይበሉ መን ካብ መን እሞ ሓሚቑ ብሕስዲ ብተንኰል ፈጺሞም ዘይቀየሩ ሓሳብካ ነጺጎም ዝንዕቁ ዘይሓፍሩ ንዓኻ በዲሎም ክዕለብጡ ዝሓድሩ ተስፋ ዝቖረፁ ካብ ትማል ዘይመሃሩ ሰቢኻ ንስኻ ትጋገ ትእረም ንግዚእኻ መጺኻ ኣብዚ ዓለም ንሰብ ከመኻ ይትበድል ኣይትጥለም ጌጋታትካ ፈሊጥካ ሕጂ ተኣረም ፍቕርኻ ኣሰስን ሕድሕድካ ኣይትለኻኸም ንሓቂ ድለያ ጨጽብቑ ሕለም ንብሩህ ተስፋ ዝምርሹ ሰባት ሸገርገር ዘይብሉ ዝወፁ ካብ መዓት እንታ ዘይርከቦም ዘማኽሩ ለባማት ክንደይ ወኔሮም በላሕቲ ምሁራት ሕማቕ ዘይወፆም ብሩኻት ሓላላት ብሓቂ ዝመገቱ ጀጋኑ ሓያላት ትንፋሶም ዝቐሃመት እታ ዓለት ሰዓት ተስፋ ዝነበሮም ድልዱላት መንእሰያት ተዓሊሞም ዝዕልሙ ኣብ ኩሉ ውፍያት ምሶም ከይዱ እዚ ኩሉ በረካታት ብድሕሪኦም ግን ኣይጠዓመን በዚሑ ጸገማት በቲ ስእነት በቲ ኸቢድ ሕማማት ኢማን ስለ ዘሎ እዩ ቐሊል ኣይኮነን ስድራ ሓላፍነት ተስፋና ካብ ረቢ ደኣምበር ኣይኮነን ካብ ሰባት ንስዩ ዝህብ ዝኸልእ ዝፈጠረ ሰማይ መሬት እዞም ንብሩህ ተስፋ ንቃመት ብሕጅኸ ኣጅርና ኸይውስኽ ህላውነትና ዝተሓላለኸ ረብና ካይንዓብድ ኣብ ሰላትና ንህከ ዘንብና ይዕርዩ ኸይበረኸ ጣዕሳ ዋጋ ይብሉን ዝኾነ ምስ ኮነ ኮሎ ጌና ብሕጂ ንየማን እንተኣለ ዕድል ኮለና ውሽጥና ኸይተዳህለ ቶባ ድሕሪ ደጊብ ንበል በቲ ዝሓለፈ መንገዲ ኾለና እቲ ጸፈፈ ተስፋና ንረክብ ነቲ ዝተረፈ ኣቦታት ውን ነይሮም ዝዓርቁ ዘፋቕሩ መሰራኽን ናይጃ ዱንያ ብኢማን ዝሰገሩ በጀካን ፈጣሪኦም ንማንም ዘይነግሩ ሰጊዶም ጽሞም ድዖኦም ዝገብሩ ኩሎም ብሓባር ብጀና ይበሰሩ ዕንቅፋት እንተጋጠሞም ፈጺሞም ዘይማርሩ ብዙሓት እዮም ከይዶምና ካባናት ተሰወሩ በቲ ጽቡቕ ተግባራቶም እነሆ ሕጂ ይዝከሩ ተስፋ ቐበፅ ኣይትኹን ኣንታ ለዋህ ሰብ ኣይትእመን ፈጺምካ ኣይትገራህ ትማሊ ነይሩ እቲ ፍቕሪ ብሓቂ ዝግላህ እምነት ጠፊኡ ሕጂ ረሓመና ኣላህ ክንበልዕ ክንሰቲ ክንብል ብስሚላህ ኢማንና ኣጽናዓልና ተስፋና ንጽቡቕ ስራሕ በታ ዝበልካና መንገዲ መታን ክንምራሕ هداية حبنا زنبتاتنا نخير رواح موت كاي متساتنا بلومي بتصبح بروح تصفى نقولوا علماء وكان تخوني
ህላውነትና ብኢሱ ኩሉ ተጨኻኸነ በጀካ ተስፋ ዘቑርጽ ዘእቱ ኣፈተነ ብሕሜታ ብኽፍኣት ፈዳይሕነ መስመን ክትቀርብ የፍርህ ሂዝ ጊዜ ብልቢ ነጺሕካ ዘይከዶ ነዛ ዓለም ክሽነ ኩሉ ሓላፋይ ዝኾነ እንተኾነ ንብሩህ ተስፋ ዝኣመነ ንበይኑ ተወገነ ፈትዩ ኣይኮነን ከምኡ ስለ ዝሰኣነ ዕርክነት መሓዛ ሓቅነቱ ተባታተነ ንድሕሪት ንመለስ እቲ ቐደም ከመይ ከም ዝነበረ ብንጹህ ልቢ ሓድነቱ ጠመረ ምሰማሓ ነይሩ ብቕንዕና ዘፋቐረ ኣብ ሎሚ ግና ልብና ደሪቑ ኣመና ተረረ ክልተ ሰባት ኣለዉ ዘይበሃለሎም ይቕረ ብልቢ እንተዘይተሳሚሖም የለን ዝዕረ ዕርቀ ቅድም ይሕተቱ ምስቲ ዝፈጠረ ራሕሙ ክረኽቡ ጀናኢዶም ካይተቐበረ ብሩህ ተስፋን ንጽቡቕና ግበሮ ህድእ ኢልና ነብስና ንምርምሮ ሽግራትና ሓቢና ኣይንግበር ሸብሮ ነቲ ተስፋ ዘይብሉ ንመዓዶ ንምከሮ ዕልሚ ሰሚዕና ኣብ ግብሪ ነውዕሎ ንሱ ጠቓሚና ነቲ መጻኢ ነቕሎ ሞታሎ ጽባሕ ብዘይ ጽናሕ ብዘይ ተዳሎ ንኹሉ ተረዲእና ኣብ ልብና ይሕድሮ ተስፋ የቐለብና ንመጻኢና ዝምስክሮ መምህር ምህር ንሕና ተመሃሮ ምስጢር ህላውነትና ኣብ ልብና ንዕቆሮ እሙን ሰብ ውሒዱ ሓሳብካ ንመን ከተማኽሮ ሸለል ምባል ይሓይሽ የለን ድንቆሮ እዚ እቲ ሓቂ ዝመረረ ይምረሮ ቁርም ተሓሰበ ሕልንኡ ይቐይሮ ነብሱ ፈቲሹ ጌጋታቱ ይመርምሮ ሽዑ ክርድኦ እቲ ዝገብሮ ብሩህ ተስፋ ነቲ ተጸገመ ንሓሶት ነጺጉ ብሓቂ ዝሓመመ ቁኑዕ እንተኾንካ ይመጸካ ጸለመ ኣብኣቲ ደዮ ዝሓደ ጠለመ ጻዕልኻ ለቕሚጡ ዘውረየ እንተውረየ ተስፋኻ የሕይል ዝበለ እንተበለ ኣንታ ወዲ ሰብ መዓሲኻ ትዕረ ብዙሕ ኣሎ ዘይዛረብ በኣኻ ተበደለ ፍጡር ክንሱ ንበይኑ ተገለለ ሽግሩ ካይፈለጥካ ኣይትበል ዕሰለ ቁሩብ ሕሰበላ ነዛ ህይወትካ መዓስ ከም ትፍለ ትጽበየካላታ ትቕበረላ ካብ ሕማቕ ተኣለ ዓመልካ ክትጽብቕ ተባእበል ነብስኻ ሕለ ገጣሚ ጀሚል ሓሰን ካብ ከተማ ቶሮንቶ